ተባሃሉ አባኖግ ቀሽኖብ ተባሃሉ አብዝንዳ ጴንጤለወን አካባቢ አብዝና ጴንጤለወን ተወለዱ ቀሺ አቦም ዝኾኑ አባ ገረ ማርያም ተባሃሉ ቤተክርስቲያን ተሰራሐሎም ጻድቀለው ስለዚህ ዳርጽዮን ከምዚሉ ብሙሉት ህዝቢ አውዚ መጽዩን አጽዮን ማርያም ክስዕ ምስ መጸ ቅድስት ድንግል ማርያም መዲና ተዓብይ ገዳምና ጽዮን ዘሎ ጸፍጸፍ ዘሎ አው መታይላቶም አባ ገብረ ማርያም ኢላ ቢዳ ሒዛ አባ ገብረ ማርያም ኢላቶም አበይ አቤት ዘውዝኒ ህዝቢ ትሪዮ ደለኻ ብሙሉ ኢላቶ እወይ ሪአለኹ አደይ ማርያም አደይ ይሪአለኹ ኢሎማ ስለዚ ዘውዝኒ ህዝቢ እዚዩ አነ ንወደይ ነጊረ ንወደይ ተማሕጺነ በዓለይ ዓዲመ እምጽዮ ኢላቶ ድንግል ማርያም መዲና አመስግንዋ ለቤታችን ቅድስት ድንግል ማርያም ህዝበ ክርስቲያን ኩላሃም አመስግንዋ ወላና ነመስግና ስለዚ እዘውዝኒ ህዚ ከምዚ ለማለ ከምዚ ላ ድንግል ማርያም ተዛሪባቶምያ ሕዝናውዚ መጽኹም ዝኔኹም ህዝበ ክርስቲያን እኖና ድንግል ማርያም መዲና ዓዲማትኩም ይኹም መጽኹም ዝኔኹም ኩሉናውዚ መጽዝኒሄ እመቤታችን ወዳ ነጊራ ዝኸልዓ ነገር የለንሞ ንሳት ለሚናቶ ዘስተሓፍራ ነገር የለንሞ ስለዚ ጸዊዓ ያና አኻትኩም መጽያትኩም ዝኔቶ ህዝበ ክርስቲያን እና ዝቃልዚ ከምዚ ማለት ኢሎም ተዛሪዮማ ከምዚ ላ ድንግል ማርያም ተዛሪወቶምያ ድንግል ማርያም ደሞ ኣብ ዘይኮነ ነገር ማለት ድንግል ማርያም አይትረአን ኣብዚ ሕዚ ግዜ እዚዩ ሓሊምና ሪኢና እንዳበሉ ዛረው ባህታውያን ከይኮኑ ባህታውያን እናዝሉ መምህራን ከይኮኑ መምህራን እናዝሉ መንፈሳውያን ከይኮኑ መንፈሳውያን ዘይኮኑ መንፈሳውያን ዝብሉ ስለዚ ዘመን ዘምጾም ተፈላለየ ደቂ ሰባት ከጭውሩ ዝኣተው ብዙሓት እዮም ዝብለ ክርስቲያን ተጠንቀቁ ድንግል ማርያም ትግለጽ ሰውነቱ ማለት ብንጽህኑ ብቅድስኑ ነዙ ለዓለዋይ ዝኾነ ዝበቅዕ ሙሉእ ብሙሉእ ዝበቅዕ ኮይኑ ብጭሩን ብመቆሚኡን ብኽዳኑን ብጨርቁን ድውያን ምፍዋስ ምስ ጀመረ ብጽላሎቱ ድውያን ምፍዋስ ምስ ጀመረ ተኣምር ምስራሕ ምስ ጀመረ ሙት ናብ ምልዓል ደረጃ ምስ በጽሐ ያ ድንግል ማርያም ትግለጽ እምበር ኣብ ማንም መጽያ ድንግል ማርያም መዲና መጽያ ተዛረወ ነገራት የለን ማርያም ልኢኻትኒ ቅድስት ድንግል ማርያም ልኢኻትኒ እንዳበለ ጭሩ ሰባት ከየስሕትና በተለይ ኣብዚ ሻምናይ ሽሕ ግዜ እዚዩ ሕማቕ ዘመንና ዘለና ህዝበ ክርስቲያን ከምቲ ነብይ ዳዊት መዝሙር 11 አድኅነኒ እግዚኦ እስመ ሀልቀ ኄር ወውህድ ሃይማኖቱ መጓለ እመሕያው አቤቱ ደግ ሰብ ሀሊቁ ይሞ አድኅነኒ አቤቱ ደግ ሰብ አልቀዋልና አድነኝ ወውህድ ሃይማኖቱ መጓለ እመሕያው ከሰው ዘንድ መተማመን ጠፍተዋልና ከም ዝበለ ነብይ ዳዊት ማለት ህዝበ ክርስቲያን ስለዚ ነብይ ዳዊት ዝቃል እዚ ተዛረወሉ ስለ ናይ ሳምና ሽሕ ግዜ ተዛረወ እዩ ምትእምማን የለን ሃይማኖት የለን ካብ ከንፈር ንላዕሊ ማለት ካብ ከንፈር ንላዕሊ ዝዝረወሉ ዘመን እዚ ካብ ዘመን እዚ አድኅነኒ ኢሉ ነብይ ዳዊት ናብ ዘመን እዚ ይበጽሐን ናብ ሻምናይ ዘመን ግዜ ነብይ ዳዊት ይበጽሐን እንታይ ዳይተልና ኮይና ናብ እዚ ኣይተብጽሐን ዝበለ ንሕና ኣብዚ ኣብ ዘለና ኩላህና ሕማቕ ዘመን ምዃና ፈሊጥና ተረዲና ሃይማኖትና ከይንክሕድ ካብ ድንግል ማርያም መዲና ከይንወፅእ ካብ ቅዱሳን ጻድቃን አማላጅነት ከይንወፅእ ካብ ፈጣሪና ማለት እስኪ ከይንወፅእ ኩላህና ኣብዝንና ህዝበ ክርስቲያን ተጠንቂቕና ብደንቢ ሃይማኖትና ክንሕሉ ከም ዘለና ኢና ዝነገር እዚ ነብይ ዳዊት ነጊርና ዘሎ ህዝበ ክርስቲያን ስለዚ ናብ ዳዊት ክንኣቱ ከለና እምነ ጽዮን ይብል ሰብ ኩሉ የድየና ጽዮን ክብል ይብል ነብይ ዳዊት ኣቀድሞ ብዝነገር እዚ ቅድሚ ልደተ ክርስቶስ ብ1,100 ዓመተ ዓለም ዘሎ ነብይ ዳዊት ተዛረወ ትንቢት ወብዚ ተወልደ በውስቴታ ካብ ክርስቶስ እግዚአብሔር ወልድ ክውለድ ይሞ ስለዚ ኩሉ ሰብ ብሙሉ አድየና ጽዮን ክብል ይሉ ማለት ህዝበ ክርስቲያን ስለዚ እዞም ነቢያት ተዛረወ ትንቢት ተዛረወ ኩሉ ብሙሉ እነሆ ህዝበ ክርስቲያን አውዚ መጽኹም ዝኔኹም ብሙሉኹም ብተኻለ መጠን አውዚ ብሙሉ ዘሎ ብሙሉ ኩሉ ጽዮን አደያ ኢሉ ኢና አውዚ መጽዝኒሄ ጽዮን አድየና ከም ምዃና መጠን እውን አምላኽና ፈጣሪና ብዘመነ ሐዲስ ዘቐመጦ ነገራት ኣሎ ህዝበ ክርስቲያን ኣብ ዘመነ ሐዲስ ዘቐመጦ ኣሎ ክንበለን ከለና እንታይ እዩ ተልና ኮይና ህዝበ ክርስቲያን አምላኽና ተሰዲዱ ወዲ 2 ዓመት ኮይኑ ተሰዲዱ ምስ ድንግል ማርያም መዲና ናብ ግብፂ ገዳማት ናይ ግብፂ ክባርኽ ስደት ንዓና ከስተምህር ኣብ ግብፂ ዝነበሩ ጣዖታት ኩሎም ውነይ ማለት እስኪ ንዓቶም ክሰባብር አምላኽና ፈጣሪና በቱ ነቢያት ቦታትና ትንቢት ተዛሪቦሙሉ ስለ ዝጸንሑ ተዛረቡሉ ትንቢት ክፍጸም ስለ ዘለዎ ግብፂ ፀዋይ ኮለ ወልድየ ኢሉ ነብዩ ሆሴዕ ተዛረበ ትንቢት ውነይ ክፍጸም ስለ ዘለዎ ናብ ግብፂ ተሰዲዶም ዝኸደሉ ግዜ ናብዚ ናብ ዓድና ናብ ብሔረ ኣጋዚ ናብ ዓድና ናብዚ ገጹ መሊሱ ኩሉ ግዜ ነዛ ዓዲ እዚኣ ህፃን ቆልዓ ይባርኻ ነይሩ ብትምህርተ መስቀል ብኢድ ይባርኻ ነይሩ ድንግል ማርያም እንታይ ናመለስ ገጹና መለሰ ዝባርኻ ዘሎ ዛ ዓዲ እዚኣ እንታይ እያ ትብል ነይራ ኩሉ ግዜ ታውለት ሓደ መዓልቲ ምስ በዝሐ ወደይ ኢላቶ እንታኻ ናብዚ ገጽካ መሊስካ ተባርኻ ዘለኻ ዛ ዓዲ እዚኣ ኢላቶ ናብዚኣ ገጹና መለሰ ይባርኻ ነይሩ
نسلم أنت إلوا نودا فيتو زعد زيو نعاي كيرعين زعم سبات بزحات وزي كفريم بزحات كر أمنتي بزحات كفريم وزيو قدست هاجريا عبي هاجريا زعد زيا سلازي نعاي كيرعين زعم سبات بزحات سلاز خانو أزوجني يزي بزحات كفريم زياتهم دما زموز زلوا زفري دماني نعاخي أسراتي وكل خدي دك خي يوم نعاخي هي وكل خدك إلى هي وكل خي إلى أملاخنا فتارينا أستانا سدت خد الله جزية خد الله جزية زعد زيا ندنقل ماريا مدينة أسراتي وايز بكريستيان كور مسكنان فتارينا يصحيهم أسراتي وايو كاو مجرشوا ونايمن أفزمن حديثنا ونفت وانجيل ما يوحنس مراف عصتت ساعات الزلة كوزر عسران شوعات وناي أملاخنا فتارينا مل تمسكن عنا خول تسقل الجزية نعنا خول مال تسكي مكراب زر خول الجزية نما بيت هاشين تايلوا أزي ودخي لوان نمن يوحنس ولدنا غرغاد يوحنس تاوغلوس يوحنس أو كلامسيس يوحنس فقرة إكزي يوحنس فقرة إكزي تبعيل يوحنس ولدنا غرغاد تبعيل تتصوعه يوحنس ولدنا غرغادي يوحنس ولدنا غرغاد تبعيل المخنيات تايو كابيت منقستنا كابيت كنسة تودي يوحنس أو كلامسيس تبعيل ترجمان تايو رأي مالتي يوحنس مالت فصل تحقواس مالتي سلازي يوحنس فقرة إكزي ناجتا فتاوي تبعيل تتصوعه سلازي زناجتا فتاو تبعيل تتصوع يوحنس أفتامل مستمسكال مستسقالك فتارينا ودخي لوانا دنقل ماريا مدينة سلازي زبا كريستيان ازيو مالت يوحنس اونتنيا كريستيانيو هاوريات كلهم فريحهم قويم كخدون كلو نسو كفتاريي انا عيلقني يلو بناي مسقال فيت كوين يوحنس يلقسو يلو بعنصار مسقال قويمو يوحنس بكيه زيبل ويليه أماو تكسو كمن الدسات ويا يول مالتي يوحنس بناي مسقال فيت كوينو نعملاخون فتاريو مالت درخو مكرا كله دانا ما عندها بخيه وعلو دحري أود شعا ود 10 عامات نيرو 7 عامات مولى مالت يوحنس كي تحقوسه ناي فتاريو مكرا نال عندها بخيه تقميتو أم منقص سميات ما زل على واغاز رخبه نس تراحيو كله بمولود تحت دنقل ماريا مدينة نسيو دحري كل ما دحري مالتي سلازي زوزني يزيو كنبلن كلنا زب كريستيان أملاخنا فتارينا وتسقيلنا هلوا انتايلوا ودخي يزيو نيو حنس ما تايلوا أدي خايا زيا إلوا نو أول دشي سلازي أدي خايا زيا نسخوني نيا أمك زيا وني نسخا أدي خايا إلو نيو حنس قال زيو كزارو واتي زب كريستيان تاناي مجرشا كرسوس فتارينا نفسو بجزا سلطانو كحلفان كله نمن هيونا ميتو ندنقل ماريا مدينة هيونا ميتو نقدس دنقل ماريا مدينة هيونا خيدو زب كريستيان سلازي دوزن يزي صقازيو عبي صقا عبي كبري زب كريستيان صقازي رخبنا نحنا طرحنا نحنا دك دنقل ماريا مدينة اينا زب كريستيان رستنا كنقدف يبلنان رستنا مني تلنا خوينا زب كريستيان اترستنا تحبرستنا كنوص يبلنان رستنا نحنا أسرات بخرات مالت أسرات بخرات قداميات زين حنا رستنا زب كريستيان حزي عن تون زاروكم نيرنا أوزي صلال حزوم زور زلو صيون بيت كريستيان زلا أخذتم يا أتوم صلال حزوم زور زلو باج حزوم زور زلو زعامهم دوري زولناكم نمانيو نصيون مريم حجزيو زب كريستيان لذي ديو أيقونن نمعتنا خن كبرينا صبغ سر حساب نوعلي زخبر زمزو سب نوعلي نفسي مالت تسكي واجا زوج زلو أوزي مزي صعب زلو سب نوعل نفسك وصيليو أوزي قال إخزابير ناقل زحدر بصيون مريم كخبري ليو بإخزابير فتاري كخبري ليو ناوزي عمت عاورني مالت كخيدلني لموصيو نعمتها كعورني زبل سوري نوعلو زعلم زي مشوا كنبريو مجرش هذا ما إخزابير فتارنا نزل عالم كبر كوصل الدليو أوزي سب سلازي صيون مريم كل جزية خبرتيا حانت جزية خبيرايا حزي أوزنينا كلهنا نصيون مريم كخبري لنا كنا خبري كنا كلهنا مزينا أوزي أنا وزارة زلخ صيون مريم كخبري كون تاير أنا عليك خبري حانسا إخزابير فتارنا صيون مريم خبير واي حانسا ودي قروايو حانسا قديسان سي فتير وايو حانسا رسخل قرقير وايو حانسا مالت نعام أفتع سب زي أتوا علم زي أتوا جنا زي أتوا زلو أمن قصة سماء تقميت وايز بكريستيان حدك زي إخزابير خبير وايو نما بيتاችን ቅድስት ድንግል ማርያም መዲና አውዚ መጽና ውዳሴ ማርያም አደጊምና አውዚ መጽና ዳዊት ናደጊምና አውዘዝኒ መጽና ቅዳሴ ማርያም ደጊምና አውዚ መጽና ተዘሎና ሀታ ውዳሴ ደጊምና አውዚ ክንከይድን ከለና ንባዓትና ኢና ኸቢርና ዘለና ዝበ ክርስቲያን ዝኽብር እዚ ማለት ክንፈልጠለና ዝበ ክርስቲያን
زمصوت سبب زي أسرات بخرات قداميات عقم فقدو بخرات مالت بجمريا زولد كايو ولاد كامير كان بيتكسيان قلقال مقواري أسرات مالت كامي تقرشي بورحي ناك جابير عسر تقرشي ناك جابير جنزبيا كاو عسرت أطال حاتتين ناك جابير جنزبيا سلازي زي سلازخانة إزبا كريستيان زوزني سلازخانة أو زوزني زيو أسرات نولو مقدن تايو كافش حقشي بميت غشي بورحنا اغزابير ገንዘብያ እዚያን ምጽውታ ንምህባ በቅድስት ድንግል ማርያም ስም በስላሴ ስም እንህወን ምጽውታ ነገር ኩሉ ዘውዝኔዚ እንህወ ምጽዋት እዚ ዘውዝኔ ምጽዋት እንህወ ኩሉ ንበዓትና ክንከብ ስለዝኾና ንበዓትኩም ክበሩ ትላ ቅድስት ቤተ ክርስቲያንና መልእክታ እውን ተመሓለፍ ዘላ ለዚ ነብይ ኢሳይያስ ነብይ ዳዊት አዴና ዝወልዋ ነብይ ኢሳይያስ ንዓኽ ዘርኢ ማለት የትርፈና ጠፊና መንበርና ነርና ዝበልዋ ካብ ጽዮን ሕጊ ክርስቶስ ክወልዲ ዝወልላ ነብይ ኢሳይያስ ናባኺ ኩሉ ዓለም ብሙሉእ መጽኡ ናባኺ ናብ እግርኺ ወዲቑ ክሰግድ ዝበለላ መን እያ እንተኢልና ኮይና ጽዮን ማርያም እያ እዚኣቶም ዘኽብርዋን ጽዮን ማርያም መን ይሕስራ መን እዩ ማለት እስኪ ጽዮን ማርያም ኣይኮነት ዝብል መን እዩ ዝበ ክርስቲያን ጽዮን ናይ ዳዊት ማለት እስኪ ደብረ ጽዮን ናይ ዳዊት ከተማ ንግዚ ደብረ ጽዮን ናይ ዳዊት ከተማ እያ መጨረሻው ግን አመናዊ ጽዮን ማርያም መዲና እያ ዝበ ክርስቲያን አመናዊ ጽዮን ማርያም መዲና እያ ስለዚህ እዞም ነቢያት እዚኣቶም ስለ ከምዚሎም ተዛረቡላ ስለዝኾኑ በዘውዝኒ እዚ መገድ ንሕና እውን ኣኺርና ንኸይደለና ማለት እዩ ኣብቲ መዝሙረ ዳዊት 44 ቁጥሪ 17 ይብል ወይ ዘክሩስ መቺ በኩሉ ትውልደ ትውልድ ይብል ማለት እዩ ህዝበ ክርስቲያን ትሒድሎ ዘለና ኩሉ ትውልድ ብሙሉእ ናሃትክ ሽም እንዳፀውዐ ክነብር እዩ ኢሉ ነብይ ዳዊት ተቀድም ብል ተዛሪቡላ ህዝበ ክርስቲያን ናሃትክ ሽም እንዳፀውዐ ክነብር እዩ ስለዚህ ህዝበ ክርስቲያን ሽምክ እንዳፀውዐ ክነብር እዩ ሕጂ ናይ እመቤታችን ቅድስት ድንግል ማርያም መዲና ዝክራ ግወርላ ዝበለበ የሎ ሽም ኣፀውዕ ዝበለበ የለ ተይልና ኮይና ማስረጃና እዚ ህዝበ ክርስቲያን ናሃትክ ሽም ማለት ትውልድ እዚኣቶም ኩሎም እንዳፀውዑ ክነብሩ እዮም ኢሉ ነብይ ዳዊት ኣቀድመ ቢሉ እመቤታችን ቅድስት ድንግል ማርያም መዲና ተዛሪቡላ እዩ ስለዚህ ናይ ድንግል ማርያም መዲና ማሕበር ንሰቲ ዘለና ናይ ድንግል ማርያም መዲና ፈተውቱ ኮይና ናብዚ ቤተ ክርስቲያን መፂና ንስዕም ዘለና ናይ ድንግል ማርያም ውዳሴ ማርያም እንደግም ዘለና በማላጅነታ ብጸሎታ ንኣምን ሰባት ኩላህና ኣብ ዘለናዮ ቦታ ኮይና ድማኒ ናብዚኦም ከዓና ኢልና ልምን ዘለና ሰባት ኩላህና እግዚአብሔር ኩሉ ነገር ከምዝ ማለት ኩሉ ነገር ከምዝ ፈጽመና ኩሉ ዝሓሰብናዮ እግዚአብሔር ከምዝ ስምረልና አይንጠራጠርን ስለዚህ በቤታችን ድንግል ማርያም መዲና ዝሓዘ ዝሓፍረ ይኮነን መጀመሪያ ክፈቱ ዘለዎ ሰብ ነጋስ ዓለም ስላሴ እዩ بفصم حساو بفصم نبان زفتوان سلاسي يكفت زلوا قصيل دنگل مريم مدينة يكفت زلوا قصيل دمان ما نمسك كم هو تكر الله مصحفنا يزود نزي حق مصحفتنا يزود كريستيان سلازي ودات سلاز وزلوا عاوزن يهم باتي زنينا كلنا ناي مجد ترى تحز الله وطات مناسي تناي ودات زوت الله بوتا كفتي جوروا حزب كريستيان باتي زنيهم يتحاورنا اقرا مجد تملختي سلاز مزلوا ولدنا حزب كريستيان ስለዚህ ታውረት ናይ ቦታ ክፍት ገበርዋኹም ዘለኹም ተሓወር ሰባት ሆነ ክፍትና ገበርኩም አኺዱ ግልጽ ገበርዋ ቀልጢፈን ክወጹ ሰዓትን ግዜን ከይኸደና ዝበ ክርስቲያን ካንስኺ ናብ ሰማይ ዝኣርግ የለን ንስኺ ኣማላዲት ኢኺ ንስኺ ወሓስና አኺ ንስኺ ጠባቃና አኺ ንስኺ ኣዶ ኣምላኽ ኢኺ ንሃትክ ስጋ ምስ መለኮት ተዋሂዱ ቅድመ ዓለም ዝነበረ ኣምላክ ኮይኑ ኢሉ ዘየኣምን ክርስቲያን ጸሎቱ ናብ ቅድመ እግዚአብሔር ህዝበ ክርስቲያን ክበጽሕ በምንም ዓይነት ኣይኽእልን ድንግል ማርያም ቤዛና እያ መድኃኒትና እያ ህዝበ ክርስቲያን አክሱማዊ ቅዱስ ያሬድ ታክብል አትየፍታ አንቀጸ ብርሃን ተበዋሃለች ማአወ ወልድ ወመንፈስ ቅዱስ ከመታሰስሪ ኃጢአት ህዝብቺ ድንግል ማርያም መደይ ኢሎ በማለት ቅዱስ ያሬድ ነዓኽስኪ ንስኺ ናይ ደቂ ሰባት ኃጢአት ክድምስሲ ንደቂ ሰባት ኃጢአቶም ማለት ክድምስሲ ካብ ስላሴ ካብ አብ ካብ ወልድ ካብ መንፈስ ቅዱስ ስልጣን ተዋሂብኪ ኢልዋ ክብር ምስጋና ይጽሐያን ድንግል ማርያም መደና ህዝበ ክርስቲያን ስለዚህ ስልጣን ተዋሂብክ እዩ ተዋሃለች ማዕወ ወልድ ወመንፈስ ከመ ትኩን ተከተመለው ለሰብ ለህይወት ዘለዓለም ለችደሉ ስለዚህ ንስኺ ናይ ደቂ ሰባት ድልድል ኮንኪ መሳልል ኮንኪ ንደቂ ሰባት ምስ እግዚአብሔር ፈጣሪዮም ክተራኽቢ ንስኺ ማለት ድልድል ኮንኪ ክተራኽቢ እግዚአብሔር ፈጣሪና ንዓኺ ይውክ እዩ ንዓኺ መድኃኒት ገይርክ እዩ መድኃኒት ናይ ኩሉ ገር ሸይምክ ኢሉ ቅዱስ ያሬድ ኣብቲ ደረሶ አንቀጸ ብርሃኑ ዝቃል እዚ ግዛረባት ህዝበ ክርስቲያን ስለዚህ እመቤታችን ቅድስት ድንግል ማርያም መዲና ጽዮን ማርያም መዲና ህዝበ ክርስቲያን መድኃኒትና እያ
ቤዛና ያዝ በክርስቲያን ድንግል ማርያም ቤዛ ይኮነትን ዝብል ሰብ ማለት ገና ፈለጠን ክመሃር ክፈልጥ ኣለዎ በክርስቲያን ካብ ቅዱስ ያሬድ ንላዕሊ ሊቅብ ንሕና የብልናን ቅዱስ ያሬድ አፍትናይ ማለት ናይ ልደታ ናይ ድንግል ማርያም መዴና ዮም ፍስሐ ኮነ በእንተ ልደታ ለማርያም እምሃና ወያጨም ከመት ቤዙ ነቢያተ ወጻድቃነ ስለዚህ ተመልከትዎ ቅድስት ድንግል ማርያም መዴና ናይ ድንግል ማርያም መዴና ልደታ ሎማዓንቲ ተሐጓስ ኮነ ካብና ካብ ያጨም ስለዓና ክትብል ድንግል ማርያም መዴና ስለተወልደት ሎማዓንቲ ተሐጓስ ኮነ ኢሉ ቅዱስ ያሬድ ከመት ቤዙ ነቢያተ ወጻድቃነ ስለዚህ ነቢያት ጻድቃን ቤዛ ክትከውን ኢሉ ናይ ድንግል ማርያም መዴና ስጋ ምስ መለኮት ተዋሂዱ ቅድመ ዓለም ዝነበረ አምላክ ኮይኑ እዩ ቅድመ ዓለም ዝነበረ አምላክ ኮይኑ እዩ ስለዚህ ክርስቶስ ካብ ስለተወልደ የመለተ መስቀል ተሰቂሉ ቤዛ ኾነና ዝኻለ ከድሕነና ዝኻለ ናይ ድንግል ማርያም መዴና ስጋ ድማኒ ምስ አካላዊ ቃል መለኮት ተዋሂዱ ቅድመ ዓለም ዝነበረ አምላክ ኮይኑ እዩ ድንግል ማርያም አምላክ ያወሊዳ ድንግል ማርያም መለኮት ያወሊዳ ድንግል ማርያም ፈጣሪ ያወሊዳ ድንግል ማርያም ጽዮን ማርያም ሐያል አምላክ ያወሊዳ ህዝበ ክርስቲያን ስለዚህ አባ ጽጌ ብርሃን ታይሉ መለኮት እጓላ ሰወፀማ ማይ ዝወለ ዘቀመጠሎ ስለዚህ መለኮት ወዳ ማይ ማለት ጸቢኡ ኢሉ ዘቀመጠ ነገር አሎ ስለዚህ አባ ጽጌ ብርሃን ካፍተም ዝቆበቁ ቅዱሳን ጻድቃን ሓደ ስለዝኾነ መለኮት ወዳ ማይ ጸቢኡ ድንግል ማርያም መለኮት ከም ዝወለደት ድንግል ማርያም መዴና ስጋምስ መለኮት ተዋሂዱ ቅድመ ዓለም ዝነበረ አምላክ ከም ዝኾነ ናይ ሰማይ ናይ ምድር ናይ ፈጣሪ አምላክ ፈጣሪ ከም ዝኾነ አመለተ መስቀል ተሰቀለውነይ መለኮት ተዋህዶ ናይ ድንግል ማርያም መዴና ስጋ እዩ ስለዚህ አምላክና ፈጣሪና ዝሞተውን በባህሪ የስጋ ዝሞተ በባህሪ ሞት የውላ አምላክና በባህሪ የስጋውን ክመውት አቲ ህዝበ ክርስቲያን ሞተ ዘይመውት ሞተ ከመይ ሰዓረለ ሞተ ከመይ ያህይወም ለመውታን ከም ዝበለ ዲዮስቆሮስ ስለዚህ ዘይመውት ሞይቱ ዝበለሉ ምክንያት እንታይ ተልና ኮይና ህዝበ ክርስቲያን ዘይመውት ሞይት ተባሃለ እንታይ እዩ ስጋ ምን ጊዜ መዋት እዩ ስለዚህ መለኮት በባህሪ የስጋ ሞት ዘይስማዕ በባህሪ ሞት ዘይስማዕ መለኮት በተዋህዶ ስጋ ክመውት ሞይቲ ኢሉ ቅዱስ ዲዮስቆሮስ ዝቃለ እዚ ክነገረና አቲ ህዝበ ክርስቲያን ስለዚህ ቅዱስ ጴጥሮስ ወነ ዘቀመጠ ቃል ኣሎ እና ድንግል ማርያም መዴና ስጋ አምላክ ኮይኑ ምስ መለኮት ተዋሂዱ ቤዛና አያ መድኃኒትና አያ ህይወትና አያ ህዝበ ክርስቲያን ጽዮን ማርያም መዴና ስለዚህ ነብይ ኢሳይያስ አንተ ወዝበልኩ ኩሎም ብሙሎም እንኳን አማንያን አማንያ ዝኾኑ ኩሎም ናባኺ ጽዮን ማርያም ክመጽዮም ደቆም ውነይ ክመጽዮም ናባኺ እጅ መንሻ ሒዞም ክመጽዮም ጽዮን ማለት ስኺ ናባኺ ኩሉ ነገር ክመጽእ ክምለስ ኢሉ ዝተዛረበላ ስለዝኾነ እንሆ ዓለም ሙሉእ ኩላኹም ናብዚ መጺኹም ዝኔኹም ጸጋኹም ዝለዓለ ክብርኹም ዝለዓለ ነቢያት ኣቦታትና ናብ ዘኽበርዋ ጽዮን ማርያም ኢኹም መጺኹም ኣቦታትና ጻድቃን ናብ ዘኽበርዋ ጽዮን ማርያም ኢኹም መጺኹም አምላክ ናብ ዝወለደት ጽዮን ማርያም ኢኹም መጺኹም ናብቲ ተኣምር ተሰርሓሉ ቅዱስ ቦታ ኢኹም መጺኹም ስለዚህ ኣብ ተፈላለየ ዓዲ ኮይንኩም ሰምዕዎ ዘለኹም ቃል እግዚአብሔር ድማኒ ተቃል ኪዳን ሰምዕዎ ዘለኹም ናይ እግዚአብሔር ቃል ዓብይ ቃል ኪዳን ስለ ዘለዎ ምስተመውዚ መጽኦም ስዕሙ ዘለው እግዚአብሔር ከም ዝሓሰብኩም ከይትጠራጠሩ ስለዚህ እግዚአብሔር ፈጣሪ የምሳዓቶም ሕሰበና በሉ ናይ እግዚአብሔር ቸርነቱ ዝለዓለ ስለዝኾነ ናይ እግዚአብሔር ክብሩ ዝለዓለ ስለዝኾነ ህዝበ ክርስቲያን ስለዚህ ነብይ ኢሳይያስ ቃል ወሰመይ ሀገር እግዚአብሔር ቅዱስ ጽዮን ሀገር እግዚአብሔር ቅዱስ ጽዮን ይብል ነብይ ኢሳይያስ ስለዚህ ነብይ ኢሳይያስ ናይ እግዚአብሔር ሀገር ክትበሃል ኢኺ ይብሉ ማለት ነብይ ኢሳይያስ ናይ እግዚአብሔር ሀገር ጽዮን ናይ ጽንዓ እስራኤል ናይ ክብረ እስራኤል ናይ እግዚአብሔር ሀገር ክትበሃል ኢኺ ጽዮን ኢሉ ዘውዝን የዚ ቃል ክዛረብ አትዩ ጽዮን ናይ እግዚአብሔር ሀገር ያ ናይ እግዚአብሔር ሀገር ማለት ታይ ማለት እዩ አምላክና መድኃኒትና ኢየሱስ ክርስቶስ ፈጣሪና 9 ወርሕን 5 መዓልትን ኣብ ማህፀን ናይ ድንግል ማርያም መዴና ማለት ተቀሚጡ አምላክና ፈጣሪና ስለዚህ እዚ አምላክና ማለት ድንግል ማርያም መዴና ማህፀን 9 ወርሕን 5 ዓመትን ተጸኒሱ ክቅመጥን ከሎ ናይ ሰማይ መላእክት ማለት ኩሎም ዚኣቶም 99 ነገደ መላእክት የመስግንዎ ነይሮም እዮም ከመስግንዎን ከለው ጽዮን ማርያም መዴና ዳመስገን ወንዳሃለው ግጽ ኮይና ስለ ዝረአያ ዝነበረ ስለ ተሰምዕ ነበረት ድንግል ታጸን መንገረ ከርሳ ከምዚላ ድንን ኒላ ድንግል ማርያም መዴና ተመላእክት ከመስግንዎን ከለው ድንግል ማርያም መዴና ተሰምዕ ነይራ ስለዚህ ኣብ ማህፀና እንዳሃለወ እግዚአብሔር ወልድ መላእክት ኩሎም ዚኣቶም ብሙሎም ይመስግንዎ ነይሮም ስለዚህ ነብይ ኢሳይያስ ናይ ጽዮን ናይ እግዚአብሔር ሀገር ክትበሃል ኢኺ ናይ ዓድና እግዚአብሔር ዓድ ክትበሃል ኢኺ ጽዮን ኢሉ ስለ ተዛረባ ህዝበ ክርስቲያን ኩላኹም መጽኢኹም ዝኔኹም ናወደኹም ኢኹም መጽኢኹም ዝኔኹም ናወዳ አምላክ ኢኹም መጽኢኹም ዝኔኹም
ናፍታ እግዚአብሔር ፈጣሪና ዘኽበራ አደይ ልዘቀመጣ ናፍታ አስራት ይበክየ ዝበኢሉ አምላኽና መድኃኒትና እግዚአብሔር ፈጣሪና ቃል ናብ ዝኣተወላ ጽላት ዝናብ ዘላቶ ቦታ ናበዲኹም ናብ ድንግል ማርያም ኣዲዮና ኢኹም መጺኹም ዝኒኹም ህዝበ ክርስቲያን ስለዚህ ነብይ ኢሳይያስ ዝቃል እዚዩ ማለት ክዛረብ እንከሎ ቅጽለ ቢል ነብይ ዳዊት ድማ ኣብቲ መዝሙረ ዳዊት 86 ቁጽሪ 5 ታይብል እምነ ጽዮን ይብል ሰብ ኩልዩ ብሙሉ አዴና ጽዮን ክብል እዩ ኢሉ ነብይ ዳዊት እውን ዝቃል እዚ ክዛረብ ኣትዩ ስለዚህ እቱ ነብይ ኢሳይያስ ቅድመ ቢል ተዛረበ ነብይ ዳዊት እንደገና መልሽ ደሞኒ አቀድመሽ እንደገና ቀጽሉ ክዛረብ ኣትዩ ስለዚህ ነብይ ኢሳይያስ ስለዚህ ነገር ተዛሪው ነብይ ኢሳይያስ ሰልና ኮይና እዚ ብቻ አይኮነን ካሊውን ማለት ተዛረበ ዘረባሎ ናሁ ድንግል ጸንስ ወትወልድ ወልደ ወሰሙ የስሙ ኢየሱስ ትንቢተ ኢሳይያስ ምዕራፍ 7:14 ዘሎ እንሆ ድንግል በድንግልና ጸኒሳ በድንግልና እንደገና ደማኒ ማለት እስኪ አማኑኤል ዝበሃል ክትወልድ ያይሉ አማኑ ማለት ስጋ እዩ ኤል ማለት ድማ ስም አምላክ ህዝበ ክርስቲያን ስለዚህ ኤል ማለት ኤልና ተባለ ጽዋ ናይ አምላክ ስም እዩ እዚዩ አማኑኤል ማለት ካብ ስጋና ስጋ ካብ ነፍስና ነፍስ ወሲዱ ከማና ሰብ ዝኾነ ማለት እዩ ህዝበ ክርስቲያን ስለዚህ ድንግል በድንግልና ጸኒስከ በድንግልና አማኑኤል ዝበሃል ክትወልድ ይኺ ሽሙ አማኑኤል ወናይ ክትሉ ይኺ ነብይ ኢሳይያስ ነና ድንግል ማርያም ማለት በድንግልና ጸኒሳ በድንግልና አማኑኤል ከም ተወልድ ወናይ አቀደመ ቢል ተዛሪውላ ጸንሒ ነብይ ኢሳይያስ እዚ ብቻ አይኮን ኢሳይያስ ተዛረበላ አፍት መጽሐፈ ኢሳይያስ ምዕራፍ 2:3 ታይብል እስመ እምጽዮን ይወጽእ ሕግ ወቃለ እግዚአብሔር ኢየሩሳሌም ይብል ነብይ ኢሳይያስ ስለዚህ ካብ ጽዮን ሕግ ኽወጽእሞ ኢሉ ሕግ ተባሃለ መን እዩ ሕግ ተባሃለ ክርስቶስ ህዝበ ክርስቲያን በደም ገና ንፍለጦ ሕግ ተባሃለ ክርስቶስ እዩ ሕግ አንሰው ሰወቱ አስተርአይቱ ውስተ ዓለም ሕጊ ኣብዛ ዓለም ዘይራ አስተምሃረት መን እዩ ባሴት አንቀጽ ዋዕ ዘሎ እግዚአብሔር ወልድ እዩ በ3 ዓመትን 3 ወርሕን 10 መዓልትን አምላኽና ፈጣሪና ካብ ጽዮን ማርያም ተወልደ ክርስቶስ ኣብዛ ዓለም ዘይሩ አስተምሂር እዩ ወንጀሉ ማለት አዝበል ተወመታን ሰማዓ ቤተ ክርስቲያናት ንገረና ወንጀል አምላኽና ፈጣሪና ተዘራረባ ቃልያ ዘቀመጣ ቃልያ ዝሰራሐላ ተአምር እዩ ብዙሕ ነገር ማለት እግዚአብሔር ፈጣሪና ሰርሒዩ ብውስን መልክዑ ተጻሒፍና ተቀመጠ ወንጀልና ግና ናይ እግዚአብሔር ፈጣሪና ተዛረቦም ቃላት እዮም ኩሎም ዚአቶም ብሙሎም ስለዚህ ሕግ ክርስቶስ ኣብዛ ዓለም ዘይሩ ማለት ኣብዛ ዓለም ዘይሩ ከም ዘስተመር ማለት ነብይ ኢሳይያስ ቅድመ ቢሉ ሕግ ምስመ እምጽዮን ይወጽእ ሕግ ክርስቶስ ካብ ጽዮን ማርያም ኩለድዩ ኢሉ ኩለድዩ ወቃለ እግዚአብሔር ኢየሩሳሌም እንደገና ድማ ካብ ኢየሩሳሌም ድማ እንደገና መሹ ናይ አካላዊ ቃል ወልድ ካብ ኢየሩሳሌም ክወጽእ ኢሉ ኢየሩሳሌም ተባሃለት መንያ ቅድስት ድንግል ማርያም አዴና ክብር ምስጋና ይጽሐያ ኢየሩሳሌም ማለት ሀገረ ሰላም ማለት እዩ ሀገረ ሰላም ማለት ደግሞ ድንግል ማርያም አዴና ናይ መን ናይ ሰላማዊ ኢየሱስ ክርስቶስ ፈጣሪና አዶ እያ ድንግል ማርያም አዴና ስለዚህ እዚ ስለዝኾነ ነብይ ኢሳይያስ ቃል እዚ ማለት ተቀድመ ቢሉ ስለመቤታችን ቅድስት ስለ ጽዮን ማርያም አዴና ዘውዝን የዚ ቃል እዚ ማለት ተቀድሙ ተዛሪብ እዩ ንሕና እውን ሕዚ ንዕናይ እንዳ ጽዮን ንስዓም ንዕናይ ናፍቲ ገዳማ ንኺድ በረቱ ቃል ኪዳኑ ሙከራ ስርጭት ነው 1 2 3 አክሱም ጽዮን ማርያም ለዛሬ አመት እንደመጣ ለሚቀጥለው አመት ነው ሙርጽ ጋር አብረ ያውለኝ ያውለኝ